ኣፍሪቃ እንታይ ኮይና እያ ድኻ ኮይና? እዚኣ ምስ ሃብታ ዝደኸየት እያ። እንታይ እሞ ዝበዝሐ ነዳዲ ኣለዋ፣ ዝበዝሐ ወርቂ ኣለዋ፣ ዝበዝሐ ኣልማዝ ኣለዋ፣ ዝበዝሐ ማይ ኣለዋ፣ ዝበዝሐ ገረብ ኣለዋ፣ ዝበዝሐ መሬት ኣለዋ። ካብዚ ኩሉ ኣፍሪቃ ክንደይ ሚልዮን ግድዮም ዘለዋ ተቐማጦ ናታ? እንታይ ይኾኑ? በዚሖም ተተባሃሉ 800 ሚልዮን። 800 ሚልዮን እዚኣ ክንደይ መሬት ሒዛ ኣላ? እታ ካልኣይቲ ዝዓበየት ክፍለ ሃገር እያ። ክንደይ ሃብቲ ኣለዋ? ሃብቲ ናይ ኣፍሪቃ እንድሕር ደኣ እቲ ባህርያዊ ሃብቲ ክንፈቕዶ ኮይና፣ ምናልባሽ እቲ ዝሃብተመ ሃገር ኣብ ዓለም ኣፍሪቃ ክኸውን ይኽእል እዩ። ዝበዝሐ ወርቂ ዘለዎ፣ ዝበዝሐ ኣልማዝ ዘለዎ፣ ዝበዝሐ ነዳዲ ዘለዎ፣ ዝበዝሐ ማይ ዘለዎ፣ ዝበዝሐ ዝጸበቐ ዝሕረስ መሬት ዘለዎ። እዞም 800 ሚልዮን ኣፍሪቃ ከ እንታይ ጸጊሞም ዘሎ? እዚኦም 800 ሚልዮን እዚኦም ቀቢላ ጥራሕ እዮም ዝፈልጡ፣ ማይ ቤት እዮም ዝፈልጡ፣ ኣውራጃ እዮም ዝፈልጡ፣ ካብኡ ይወፁን እዮም። እምበር 800 ሚልዮን ደኣ እሞ መዓስ ሰብ ኮይኑ? ህንዲ ክንደይ ግድያ? ክንደይ እያ ህንዲ? ሓደ ነጥቢ። ቻይና ክንደይ እያ? 1.3። እንታይ እያ እዛ ኣፍሪቃ እዚኣ? ካብኦም ብ500 ሚልዮን ታሕቲ እያ፣ ብ600 ሚልዮን ታሕቲ እያ። እንታይ እዩ ጸገማ? እዚ ጸገም እዩ። እሞ ኣፍሪቃ ሃብታም ክትከውን ትኽእል ዶ? ኣፍሪቃ ሃብታም ክትከውን ኣይትኽእልን እያ። ክስደት ትኽእል እያ ሃብታም ክትከውን። ክስደት ከምዚ እዞም ናትና ዝገብሮ በረኻ በረኻ ጌርካ ኤውሮጳ ክትጥምት ትኽእል እያ። ባዕላ ኣፍሪቃ ሃብታም ክትከውን ትኽእል? ሃብቲ ትርእዮን እያ። መዓስ እያ ኣፍሪቃ ሃብቲ ትርእዮ? ኣወዳድባ ናታ ኣብ ሃገር ምስ ኮነ ዝኣክል ጸጥታ ክህልዋ እዩ፣ ውግእ ኣይህልዋን እዩ፣ ሃብቲ ከኣ ክህልዋ እዩ።